ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኣገልግሎት ቴሌቪዥን ኤርትራ? ሎም ሰሉስ 8 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዝዕድም ሳምሶን ሃይለ። ብቐንዲ ነጥብታቱ ክፍልም። ልኡኽ ኤርትራ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራትን ፍሉያት ዋዕላታትን ባይቶ ሕብረት ኣፍሪቃ ተሳቲፎም። ነበርቲ ንኡስ ዞባ ተሰነይ ኣብ ፕሮጀክት ሕርሻ ገርሰት ወፈራታት ዓጺድ የካይዱ ኣለዉ። ማእከል ጥዕና ዓዲ ጓዕዳድ ህዝቢ ብቐረባ መሰረታዊ ኣገልግሎት ንኽረክብ ዓቢ ኣስተዋጽኦ ትገብር ኣላ። ኣብ ብሪጣንያ ክታበት ጸረ ኮሮና ቫይረስ ብወግዒ ክወሃብ ጀሚሩ። መንግስቲ ጃፓን ብኮሮና ቫይረስ ንዝተሃስየ ቁጠባ ሃገሩ ንምብርባር 945 ቢልዮን ዶላር ክስልዕ ምዃኑ ሓቢሮም። ኣብ ኣፍጋኒስታን ኣብ ዝሓለፈ 3 ዓመታት ብደብዳብ ናይ ዝተቐትሉ ሰላማውያን ሰባት ቁጽሪ ብ330 ሚእታዊት ወሲኹ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ኣብ ዝርከብ መወሸቢ ማእከላት ትማሊ 7 ታሕሳስ ብዝተገብረ ናይ ላቦራቶሪ ምርመራታት 17 ዜጋታት ብኮሮና ቫይረስ ምልካፎም ተረጋጊጾም። እዞም ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሱ ዜጋታት ብምሉኦም ኣብ መወሸቢ ማእከል እንዳገርግስ ተዓቒቦም ዝጸንሑ እዮም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ብደረጃ ዞባና ተኣጊዱ እኳ እንተሎ፣ ዋሕዚ ካብ ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ብፍኑው ዝምለሱ ዜጋታት ስለ ዘየቋረጸ፣ ዛጊት ናብ ኤርትራ ናይ ዝተመልሱ ዜጋታት ብድምር 22,647 በጺሑ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ ትሽዓተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 649 በጺሑ ኣሎ። 517 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 132 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 7 ታሕሳስ 2020። ልኡኽ ኤርትራ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራትን ፍሉያት ዋዕላታትን ባይቶ ሕብረት ኣፍሪቃ ተሳቲፉ። ንዝተዳለወ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብቀዋሚ ወኪል ኤርትራ ኣብ ሕብረት ኣፍሪቃን ቁጠባዊ ኮሚሽን ሕቡራት ሃገራት ኣብ ኣፍሪቃን ኣምባሳደር ኣርኣያ ደስታ ዝተመርሐ ልኡኽ ኤርትራ፣ ብ2 ታሕሳስ ኣብ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራት፣ ከምኡውን ብ5ን 6ን ታሕሳስ ኣብ ክልተ ፍሉያት ዋዕላታት ባይቶ ሕብረት ኣፍሪቃ ተሳቲፉ። ቀንዲ ዕላማ ናይቲ ብማንዛ ዝተኻየደ መበል 21 ፍሉይ ዋዕላ ፈጻሚ ቤት ምኽሪ ሚኒስተራት፣ ናብ ፍሉያት ዋዕላታት ባይቶ ሕብረት ኣፍሪቃ ዝቐርቡ ንድፊ ሰነዳት ንምጽፍፋፍ ነይሩ። በዚ መሰረት፣ ብ5 ታሕሳስ ዝተኻየደ መበል 13 ፍሉይ ዋዕላ ባይቶ ሕብረት ኣፍሪቃ፣ ንናጻ ዞባዊ ዕዳጋ ኣፍሪቃ ዝምልከት ውሳነን ድንጋገ ጆሃንስበርግን ብምጽዳቕ፣ ንገስጋስ መስርሕ ትግባረ ናይቲ ናጻ ዞባዊ ዕዳጋ ዝምልከት ጸብጻብ ተመልኪቱ። ክሳብ ሕጂ ብ34 ሃገራት ከም ዝጸደቐ ብምሕባር ድማ፣ ካብ 1 ጥሪ 2021 ግብራዊ ንግዳዊ ንጥፈት ዞባ ናጻ ዕዳጋ ኣፍሪቃ ክጅመር ተወሲኑ ኣሎ። እዚ ከምዚ ኢሉ እንከሎ፣ ብ6 ታሕሳስ 2020 ዝተኻየደ መበል 14 ፍሉይ ዋዕላ ባይቶ ሕብረት ኣፍሪቃ፣ ኣብ መስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ፣ ማለት Silencing the Guns in Africa ዝብል ቴማ ሕብረት ኣፍሪቃ ዘተኮረ እዩ። በዚ መሰረት፣ ንገስጋስ መስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ ዝምልከት ጸብጻብ ድሕሪ ምምልካት፣ ንመስርሕ ትግባረ ምብቃዕ ተጻብኦታት ኣብ ኣህጉር ኣፍሪቃ ዝምልከት ውሳነን ድንጋገ ጆሃንስበርግን ኣጽዲቑ ኣሎ። ኣብቲ ውሳነን ድንጋገን፣ ሸቶ ምብቃዕ ተጻብኦታት ኣብ ኣፍሪቃ ክረጋገጽ፣ ጠንቅታት ግጭታት ብኣግኡ ፍታሕ ክረኽቡ፣ ኣብ መንጎ ሃገራትን ኣብ ውሽጢ ሃገርን ዘጋጥሙ ግጭታት ብሰላማዊ ኣገባብ ክፍትሑ፣ ጸጋታትን ዕድላትን ንኹሉ ክፋላት ሕብረተሰብ ብማዕረ ክመቓርሑ፣ ዘይሕጋዊ ምስግጋር ኣጽዋር ክዕገት፣ ናይ ደገ ምትእትታው ኣብ ጉዳያት ኣፍሪቃ ደው ክብል ኣድላዪ ከም ዝኾነ፣ እዚ ውጥናት እዚ ብደረጃ ሃገር፣ ዞባታትን ኣህጉርን ብዕቱብ ክስርሓሉ ከም ዘድሊ ሰፊሩ ይርከብ። ብተወሳኺ ነቲ ኣብ 2017 ዝጸደቐን ኣብ 2020 ክውድእ ዝነበሮን ንምብቃዕ ተጻብኦታት ኣብ ኣህጉር ኣፍሪቃ ዝግበር ጻዕሪ ዝምልከት መርሓ ጎደና ሕብረት ኣፍሪቃ ንተወሳኺ 10 ዓመታት ማለት ክሳብ 2030 ክናዋሕ ተወሲኑ ኣሎ። ነበርቲ ንኡስ ዞባ ተሰነይ ኣብ ፕሮጀክት ሕርሻ ገርሰት ወፈራታት ዓጺድ የካይዱ ከም ዘለዉ ተገሊጹ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ኣዜብ ብርሃነ። ነበርቲ ንኡስ ዞባ ተሰነይ ብዝናብ ክራማት ኣብ ፕሮጀክት ሕርሻ ገርሰት ንዝለምዐ ኣእካል ብወፈራ ይዓጽዱ ኣለዉ። ኣብቲ ፕሮጀክት ክኢላ ሕርሻ ኣቶ መሓሪ ሃይለ ንኤሪና ኣብ ዝሃቦ ሓበሬታ፣ ሎሚ ዘበን ኣብ ገርሰት 2000 ሄክታር መሸላ፣ ብልቱግን ስምስምን ከም እተዘርአ፣ ብዝነበረ ህጡር ክራማት ድማ መብዛሕትኡ ጽቡቕ ከም ዝፈረየ ጠቒሱ፣ ኣብዚ እዋንዚ ብውሁድ ተሳትፎ ህዝብን ኣባላት ሓይልታት ምክልኻልን ይእከብ ከም ዘሎ ገሊጹ። ከምቲ ዝገለጽኩ ኣቐዲመ፣ ዓመት ዓመት እቲ ህዝቢ እጃሙን ግቡእን እንዳገበረ፣ ነዚ ሕርሻ እዚ ዳርጋ ዓንዲ ሕቖ ናይዚ ሕርሻ ኮይኑ እዩ ዝኸይድ ዘሎ፣ እዚ ከባብን እዚ ኣብዚ ከባቢ ተመዲቡ ዘሎ ክፍለ ሰራዊታትን ማለት እዩ። እዚ ክብል ከለኹ፣ ኩሉ ግዜ እቲ ማንዋል እዩ፣ ጉልበታዊ ስራሕ ምስ ምዃኑ፣ ነዚ ስራሕ እዚ ብኣቶም እዩ ዝዕመም። ኩሉ ግዜ ተራ ናትና እንታይ እዩ እንተኢልና፣ ኣብቲ ምድላውን ኣብቲ ምዝራእን ኣብ ምክትታልን፣ ኩሉ እቲ ኣወሃህዳ ወይ ውዳቤታት ናይቲ ስራሕ ጥራሕ እዩ እቲ ኣበርክቶ ናይዚ ሞያዊ ወይ ከዓ ናይዚ ብዝደሎ ኣካል ክብል ይኽእል ማለት እዩ። ኣብ ናይ ሎሚ ዓመት ዝነበረ ናይ ክራማት ግዜ ማለት እዩ፣ ኣስታት 2000 ሄክታር እዩ ናይ መሸላ መደብ ነይሩ። ብግቡእ ከዓኒ ካብ ቀዳማይ ማሕረስ ምግምጣል ጀሚርካ ክሳብ ካልኣይ ማሕረስ ናይ ዘርእን ጉስያን ሳልሳይ ማሕረስ ኢልና ንጽውዖ ሰለስቲኡ ደረጃታት ከዓኒ በብግዜኡ ከኣ ብግቡእ ተዋዲድሉ ማለት እዩ። ነቲ ወፈራ ዝመርሕ ዘሎ ኣብ ምምሕዳር ንኡስ ዞባ ተሰነይ ሓላፊ ምክትታል ምምሕዳራት ከባቢ ኣቶ ተስፋሚካኤል መንግስተኣብ ብወገኑ፣ ኣብቲ ወፈራ ካብ ሓሙሽተ ምምሕዳራት ከባቢ ዝተዋጸአ ልዕሊ 600 ዓቕሚ ሰብ እናተሳተፈ ኣድማዒ ስራሕ ይዕመም ከም ዘሎ ኣረጋጊጹ። እዚ መጀመርያና ኣይኮነን፣ ብተደጋጋሚ ንሰርሖ ዘለና ስራሕ እዩ። ኣብ ገርሰት ይኹን ኣብዚ ለይለይ ሎሚ ንኻልኣይ ዓመትና እዩ። ኣብ ዓሊ ግድር ይኹን ኣብ ፋንኮ ኣብ ብዙሕ ቦታታት ስራሕ እዚ ብቐጻሊ ክንሰርሖ ዝጸናሕና እዩ። ኣድማዒ ስራሕ እዩ ኸኣ። ኣበርክቶ ናይቲ ህዝቢ ከም ባህሊ ማእቶት ልምዲ ናይዚ ህዝብና እዩ። ብግቡእ ኸኣ ይጥቀመሉ ኣሎ፣ ይሰርሓሉ ኸኣ ኣሎ። ብሞራል እዩ እቲ ሰብ ብኒሕ እዩ ዝሰርሕ ዘሎ። እዚ ኸኣ እቲ መሰረታዊ ነገር ሓይሊ እዩ ኸኣ እዚ ኸኣ። ብድሌት ንሕና ተበጊሱ ዝሰርሕ ሃልዩ ኮነ ሰብ ከኣ ዕዉት እዩ። ወፋሮ ብግደኦም ዝተዋህቦም መደብ ስራሕ ኣብ ሓጺር ግዜ ንምዝዛም ተወዲቦም ኣብ ሰሙን ክልተ ግዜ እናወፈሩ ብተወፋይነት ይሰርሑ ከም ዘለዉ ሓቢሮም። ሰብ እቲ ጥርናፊኡ ትሪእዎ ኣለኹም፣ ሰብኣይ ሰበይቲ መንእሰይ ኩሉ ብሓባር እዩ ዝወፍር ዘሎ። ሰብ ንድሕሪት ዝብል ሰብ የለን፣ በጀካ ንቕድሚት ማለት እዩ። ስራሕ ከኣ ብጣዕሚ ጽቡቕ እዩ ዝመስል ዘሎ፣ ብኣካል ከኣ ንሪኦ ኣለና ኩልና ማለት እዩ። ክንደይ ዓቕሚ ሰብ ዓቕሚ ሰብ ዘለዎም፣ ክንደይ ዓቕምና እቲ ምምሕዳር ከባቢ 1150 እዩ እቲ ዘለዎ። ካብኣቱ ከኣ እቲ ወፋፍራ ከኣ ትሪኦ ኣለኹም፣ ካብ ነፍሲ ወከፍ ሓደ ሰብ ወፍር ብድሌቱ ኢኻ ክትብሎ ትኽእል ሰብ ዳርጋ ጽቡቕ እዩ ዝወፍር ዘሎ። ኣቐዲሞም እውን ኣብቲ ከባቢ ዝርከቡ ኣባላት ሓይልታት ምክልኻል ተመሳሳሊ ወፈራ ኣካይዶም ምንባሮም ዝዝከር እዩ። ፕሮጀክት ሕርሻ ገርሰት ካብ ኮሌጃት ንዝተመረቑ መንእሰያት ቦታ ግብራዊ ትምህርቲ ኮይኑ ከም ዘሎ ክኢላታት ይሕብሩ። መሰረታዊ ኣገልግሎታት ዝህብ ትካል ጥዕና ኣብ ቀረባ ምህላው ቅልጡፍ ረድኤት ትረክብ ጥራይ ዘይኮነ፣ ካብ ብዙሕ ሃልኪ እውን ዘድሕን እዩ። ኣብነት ናይዚ ማእከል ጥዕና ዓዲ ጓዕዳድ እያ። ወኪል ኤሪና ዞባ ማእከል ቢንያም ፍስሓጽዮን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። ኣብ ንኡስ ዞባ ጋላ ነፍሒ ተደኲና ትርከብ ማእከል ጥዕና ዓዲ ጓዕዳድ፣ ኣብዚ ብምኽንያት ቀጥዕታት ምክልኻል ኮቪድ-19 ምንቅስቓስ ህዝቢ ካብን ናብን ተገቲኡሉ ዘሎ እዋን፣ ህዝቢ ብቐረባ መሰረታዊ ኣገልግሎት ንኽረክብ ዓቢ ኣስተዋጽኦ ትገብር ኣላ። እታ ማእከል ጥዕና፣ ክታበት፣ ህጹጽ ረድኤት፣ ሕክምና ተመላለስቲ ሕሙማት፣ ወለንታዊ መርመራ፣ ከምኡውን ምክትታል ጥዕና ኣዴታትን ህጻናትን ዘጠቓልል ኣገልግሎታት ከም እትህብ ዝሓበረ ሓላፊ ጨንፈር ሚኒስትሪ ጥዕና ኣብቲ ንኡስ ዞባ ነርስ ምስጉን ዮሃንስ፣ ኣብዚ ሒዝናዮ ዘሎና ዓመት ንልዕሊ 8000 ህጻናት ጸረ 12 ሕማማት ክታበት ከም ዝተዋህበ ገሊጹ። እተን ኣብዚ ቦታ መጺኤን ምክትታል ዝገብራ ነብሰ ጾራት ኣብ ዓመት ብገምጋም ክሳብ 1600 ከባቢ ኣቢለን ይበጽሓ ማለት እዩ። እዚ ሕጂ ምስ ናይ ዝሓለፈ ዓመታት ክንሪኦ እንከለና ወሰኽ ኣለዎ። ብርእሰ ተኣማንነት ክምልሶ ዝኽእል ኣፍልጦ ብዛዕባ እዚ ምክትታል ቅድመ ሕርሲ ዘይብላ ጓል ኣንስተይቲ ወይ ድማ ነብሰ ጾር ኣደ ኢለ ክዛረብ ኣይክእልን እየ። በብዓመቱ እቲ ኣፍልጦን እቲ ቁጽርን እንዳወሰኸ ይኸይድ ከም ዘሎ ይረኣየካ ማለት እዩ። ሕጂ ምናልባት ክንሪኦ እንተ ደኣ ኮይንና ሕጂ ኣብ ዝሓለፈ ዓመት ብዝነበረ ቁጽሪ እንተ ደኣ ርኢናዮ ሕጂ ክሳብ ወርሒ 11 ብዝነበረ ግዜ 1372 ኣዴታት ኣብ ቅድመ ሕርሲ ምክትታል መጺኤናና ነይረን ማለት እዩ። ኣብዚ ዓመት እዚ እንተ ደኣ ርኢናዮ ግን 1401 ኮይኑ ኣሎ እቲ ቁጽሪ ማለት እዩ። እዚ ሕጂ እንተ ደኣ 1401 ኮይኑ ኣሎ፣ እንተ ደኣ ብቁጽሪ ብሬት እንተ ደኣ ክንሪኦ ኮይንና ሕጂ ናይ 15 ሚእታዊት ወሰኽ ኣርእዩና ኣሎ ማለት እዩ። ስለዚ እቲ ኣፍልጦን እቲ ኣገልግሎትን በብግዜ እንዳዓበየ ይኸይድ ከም ዘሎ የርእየና ማለት እዩ። ነርስ ምስጉን ኣስዒቡ፣ ኣብ ዝሓለፈ ዓመት ካብ ዝነበሩ 21 ሕሙማት ቲቢ፣ እቶም 18 መድሃኒቶም ብግቡእ ስለ ዝተኸታተሉ፣ ምሉእ ብምሉእ ካብቲ ሕማም ናጻ ከም ዝኾኑ ኣረጋጊጹ። እዚኦም ሕጂ እንታይ እዩ? ብወከልቲ ጥዕና፣ ወከልቲ ጥዕና ዓዲ ኣለዋና፣ ኣስታት 17 ዝኾና ወከልቲ ጥዕናታት ዓዲ ኣለዋና። ብእአን ተጠርጢሮም ናባና ዝተላእኹ ወይ እውን ብሞያውያን ኣብ ሕክምና ብኻልእ ጉዳዮም መጺኦም ዝተረኽቡ ሕሙማት ዓባይ ሰዓል ብቐጥታ ማለት ከምዚ ዳይሬክት ዶትስ ንብሎ ፕሮግራም ኣሎና። ብቐጥታዊ ትዕዝብቲ ሞያውያንን እተን ወከልቲ ጥዕና ዓድን መድሃኒቶም ከም ዝውሕጡን ኩነታት ጥዕንኦም ከም ዝከታተሉን ይግበር እዩ ማለት እዩ። ሕጂ ን6 ወርሒ ዝኣክል ስለ መድሃኒቶም ዝወስዱ ክሳዕ ሕጂ ዳርጋ 100 ሚእታዊት ናይ ጽቡቕ ዝኾነ ፕሮግረስ እዩ ዘለዎም። እቲ ናይ መወዳእታ ውጽኢቱ ግን ኣብ መወዳእታ ዓመት ስለ ዝረአ፣ ምናልባት በዚ ናይ ዝሓለፈ ዓመት ክንሪኦ እንተ ደኣ ኮይንና፣ ሕጂ ኣብ ዝሓለፈ ዓመት ካብ ዝነበሩና 21 ተሓከምቲ፣ ሕጂ እቶም 18 ምሉእ ብምሉእ ሓውዮም እዮም። ተገልገልቲ ኣብ ዝሃብዎ ርእይቶ፣ ኣብታ ማእከል ጥዕና መሰረታዊ ኣገልግሎታት ከምኡውን ፍወሳን ምኽርን ስለ ዝረኸቡ፣ ካብ ብዙሕ ሃልኪ ድሒኖም ከም ዘለዉ ሓቢሮም። ኣብ ውሽጥን ወጻእን ዝነብሩ ዜጋታት ዝተጸገሙ ወገናቶም ንምርዳእ ብውልቅን ብጉጅለን ብዝገብርዎ ዘለዉ ደገፍ፣ ኣብ ጀርመንን እስራኤልን ዝቕመጡ ኤርትራውያን ኣብ ኣቑርደትን ባረንቱን ንዝርከቡ ጽጉማት ገንዘባዊ ሓገዝ ኣበርኪቶም። እቲ ብግዱሳት ተቐማጦ እስራኤልን ኣብ ጀርመን ዝቕመጡ ወይዘሮ ኤላ ብርሃንን መሓዙታን ዝተበርከተ ገንዘብ ብጠቕላላ 39,000 ናቕፋ ኮይኑ፣ 10,112 ናቕፋ ኣብ ኣቑርደት ሓደጋታት ዝናብ ንዝተሃስያ ክልተ ስድራ ቤታት ክዕደል እንከሎ፣ እቲ ዝተረፈ 28,900 ናቕፋ ድማ ኣብ ባረንቱ ንዝርከቡ ኣረጋውያንን ጽጉማትን ከም እተመቓርሐ ወከልቲ ኤሪና ሓቢሮም። እዚ ከምዚ ኢሉ እንከሎ፣ ስሙ ክጥቀስ ዘይደለየ ተቐማጢ ኣቑርደት ንጽጉማት ወገናት ዝውዕል 10 ኩንታል እኽሊ፣ 2 ኩንታል ሽኮር፣ 50 ሊትሮ ዘይቲ፣ ከምኡውን ናውቲ ጽሬት ኣበርኪቱ። ዝስዕብ ዜና ወጻኢ እዩ። ዝኸበርኩም ተዓዘብቲ፣ ምክትታልኩም ደጊምና ብኽብሪ ንዕድም። ኣብ ብሪጣንያ ክታበት ጸረ ኮሮና ቫይረስ ሎሚ 8 ታሕሳስ ብወግዒ ክወሃብ ጀሚሩ። ኣብዚ ኣብ ታሪኽ እታ ሃገር ዝዓበየ ምዃኑ ዝተገልጸ ዘመተ ክታበት፣ ኣብ ተኣፋፊ ስራሕ ዝነጥፉ ኣባላት ጥዕና፣ ኣረጋውያንን ቆልዑን ኣብ ቀዳማይ ገጽ ናይቲ መደብ ተሰሪዖም ኣለዉ። ቀዳማይ ሚኒስተር ቦሪስ ጆንሰን፣ እቲ መስርሕ ኣብቲ ተመዲቡሉ ዘሎ እዋን ክዛዘም ምዃኑ ብምጥቃስ፣ ክኢላታት ጥዕና ንዘርእይዎ ዘለዉ ጻዕሪ ሞጒሱ። ብሪጣንያ ብኩባንያ መድሃኒት ፋይዘር ንዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ከተውዕል ከም ዝወሰነት ዝሓለፈ ሰሙን ምሕባራ ይዝከር። እቲ ተበግሶ ብደረጃ ዓለም መግትኢ ተሳኢንዎ ዘሎ ኮሮና ቫይረስ ንምቁጽጻር እወታዊ ተራ ክጻወት ከም ዝኽእል ክኢላታት ጥዕና ይሕብሩ። ብሪጣንያ ብኮሮና ቫይረስ ብኸቢድ ካብ ዝተሃስያ ሃገራት ዓለም ምዃና ዝጠቕሱ ጸብጻባት፣ ኣብታ ሃገር ልዕሊ 1.6 ሚልዮን ከም እተለኽፉን ልዕሊ 61,000 ከም ዝሞቱን ይገልጹ። መንግስቲ ጃፓን ብሰንኪ ኮሮና ቫይረስ ንዝተሃስየ ቁጠባ ሃገሩ ዳግም ንምብርባር 945 ቢልዮን ዶላር ክስልዕ ምዃኑ ቀዳማይ ሚኒስተር ዮሺሂዳ ሶጋ ኣፍሊጡ። ዝዓበየ ክፋል እቲ ባጀት ኣብ ምርግጋእ ማሕበረ ቁጠባዊ ንጥፈታት ህዝቢ ብሓፈሻ፣ ምፍጣር ዕድላት ሸቕለት ድማ ብፍላይ ክውዕል ምዃኑ ቀዳማይ ሚኒስተር ሶጋ ብተወሳኺ ሓቢሩ። ገለ ክፋል እቲ ባጀት ኣብ ምትእትታው ዝተራቐቐ ቴክኖሎጂን ምግታእ ክሊማዊ ምምዝባልን ክውዕል ምዃኑ እውን ተገሊጹ ኣሎ። ብደረጃ ዓለም ሳልሳይ ዝዓበየ ቁጠባ እትውንን ጃፓን ብሰንኪ ለበዳ ኮሮና ቫይረስ ከቢድ ቁጠባዊ ሃስያ ከም ዘጋጠማ ዝፍለጥ እዩ። ኣብ መወዳእታ 2019 ዝተኸስተ ገና ዘይተገትአን ለበዳ ኮሮና ቫይረስ ኣብ ቁጠባ ዓለም ኣብ ውሽጢ ዝሓለፈ 70 ዓመታት ተራእዩ ዘይፈልጥ ምንቁልቋል ከም ዘስዓበ ክኢላታት ይጠቕሱ። ኣብ ኣፍጋኒስታን ቁጽሪ ናይቶም ካብ ዝሓለፈ 3 ዓመታት ብደብዳብ ነፈርቲ ዝተቐትሉ ሰላማውያን ሰባት ብ330 ሚእታዊት ከም ዝዓበየ ጸብጻባት ሓቢሮም። እቲ ኣሃዝ ኣብ 2001 ኣብ ኣፍጋኒስታን ድሕሪ ዝተገብረ ግዳማዊ ወተሃደራዊ ምትእትታው ኣብ ውሽጢ 3 ዓመታት ካብ ዝወረደ ሰብኣዊ ክሳራ ዝዓበየ ኮይኑ ከም ዘሎ ኣብቲ ጸብጻብ ተጠቒሱ ኣሎ። ብመሰረት እቶም ጸብጻባት ኣብ 2019 ብዝተኻየደ ደብዳብ ጥራይ ኣስታት 700 በርጌስ ኣፍጋናውያን ከም እተቐትሉ ተፈሊጡ። ብዘይካዚ ኣብ መጀመርያ 6 ኣዋርሕ ናይዚ ዓመት እዚ ብዝተኻየደ ደብዳብ 86 ሰላማውያን ሰባት ተቐቲሎም። ኣብ ወርሒ ለካቲት 2020 ኣብ መንጎ ኣሜሪካን ዕጡቕ ሓይሊ ጣሊባንን ድሕሪ ዝተበጽሐ ስምምዕ ሰላም ኣብ ኣፍጋኒስታን ዝካየድ ደብዳብ ክጎድል ግምታት ከም ዝነበረ እዩ ዝጥቀስ። እንተኾነ ግና መጥቃዕትታት ብሓፈሻ፣ ደብዳብ ነፈርቲ ድማ ብፍላይ መሊሱ ከም ዝወሰኸ ንኩነታት እታ ሃገር ብቐረባ ዝከታተሉ ወገናት ይሕብሩ። ኣብ ኣፍጋኒስታን ካብ 2005 ክሳብ 2019 ብዝተፈጸመ መጥቃዕትታት ልዕሊ 26,000 ቆልዑ ከም እተቐትሉን ከም ዝቖሰሉን ጸብጻባት ውድብ ሕቡራት ሃገራት ምግላጾም ይዝከር። መንግስታት ደቡብ ኮርያን ጃፓንን ለብዒ ኮሮና ቫይረስ ንምቁጽጻር ኣብ ዝካየድ ዘሎ ጻዕሪ ሰራዊት ክዋፈር ትእዛዝ ኣመሓላሊፎም። ተበጊሱ ኣብ ዘሎ ሰፊሕ ናይ ምምርማርን ምክትታልን ንጥፈታት ኣባላት ሰራዊት ኣብ ጎድኒ ክኢላታት ጥዕና ብምዃን ክተሓባበሩ ፕረዚደንት ደቡብ ኮርያ ሙን ጃይ ኢን ብ6 ታሕሳስ ከም ዝኣዘዘ እዩ ተገሊጹ። መንግስቲ ደቡብ ኮርያ ብተወሳኺ ነቑጣታት ወለንታዊ ምርመራ ክበዝሕን ኣገልግሎት ዝህበሉ ሰዓታት ክነውሕን ከም ዝወሰነ ዝጠቕሱ ጸብጻባት እታ ሃገር፣ እዚ ስጉምቲ እዚ ኣብ ምቁጽጻር ናይቲ ለብዒ ግደ ክህልዎ ትጽቢት ከም ዝግበር ይሕብሩ። ኣብ ደቡብ ኮርያ ቁጽሪ ብኮሮና ዝተለኽፉ ልዕሊ 38,000 ክኸውን እንከሎ፣ ልዕሊ 550 ድማ ሞይቶም። ብተመሳሳሊ፣ ቀዳማይ ሚኒስተር ጃፓን ዮሺሂደ ሱጋ ኣብተን ለብዒ ኮሮና ቫይረስ ልዕሊ ዓቕሚ ትካላት ጥዕና ኮይኑለን ዘሎ ዞባታት ሆኮይዶን ኦሳካን ኣባላት ሰራዊት ዝኾኑ ሞያውያን ጥዕና ተዋፊሮም ነቲ ሕጽረታት ክሽፍኑ ትእዛዝ ኣመሓላሊፉ ኣሎ። መንግስቲ ጃፓን ዕለታዊ እናዛየደ ዝመጽእ ዘሎ ሓድሽ መልከፍቲ ሻቕሎት ዝፈጥር ምዃኑ ብምጥቃስ፣ ኣድላዪ ምስ ዝኸውን ተረርቲ እገዳታት ክውስን ከም ዝኽእል እዩ ዘጠንቅቕ ዘሎ። ኣብ ጃፓን ልዕሊ 160,000 ብኮሮና ቫይረስ ዝተለኽፉ ክህልዉ እንከለዉ፣ ልዕሊ 2300 ድማ ህይወቶም ስኢኖም። ኤውሮጳዊ ሕብረት ብጉዳይ ዳህሳስ ባህርያዊ ጋዝን ሕቶ እጀታ ማያዊ ግዝኣትን ምብራቓዊ ማእከላይ ባሕሪ ኣብ ልዕሊ ቱርኪ እገዳ ክውስን ከም ዝኽእል ተገሊጹ። ኣብ ልዕሊ ቱርኪ ክውሰድ ዝኽእል ስጉምቲ ካብ ቀንዲ ኣጀንዳ ናይቲ ካብ ትማሊ 7 ታሕሳስ ጀሚሩ ኣብ ብራስልስ ዝካየድ ዘሎ ናይ ሚኒስተራት ጉዳያት ወጻኢ ኣኼባ ኤውሮጳዊ ሕብረት ምዃኑ እዮም ጸብጻባት ዝሕብሩ። ሚኒስተር ጉዳያት ወጻኢ ጀርመን ሃይኮ ማስ ኣብ ዝሃቦ ጋዜጣዊ መግለጺ፣ ዘሎ ፍልልይ ብዲፕሎማስያዊ ዘተ ንምፍታሕ ተኸታታሊ ጻዕርታት እኳ እንተተኻየደ፣ ቱርኪ እተካይዶ ዘላ ተኹታኹ ክብል ዝገለጾ ስጉምቲ ብዘይምቁራጹ ግን፣ ኤውሮጳዊ ሕብረት ኣድላይ ስጉምቲ ክወስድ ዝደፋፍእ ምዃኑ እዩ ኣተንቢሁ። እንተኾነ ግን፣ ፕረዚደንት ቱርኪ ረሲፕ ጠይብ ኤርዶጋን፣ ሃገሩ በቲ ኤውሮጳዊ ሕብረት ዝገብረላ ዘሎ ጸቕጥን ምፍርራህን ከም ዘይትንብርከኽ እዩ ገሊጹ ዘሎ። ፕረዚደንት ኤርዶጋን፣ እቲ ጉዳይ ንኹሉ ብዘርብሕ መዳይ ክፍታሕ ከም ዝኽእል ከም ዝኣምን፣ ካብዚ ሓሊፉ ግን ሃገሩ ብእገዳታትን ካልእ ጸቕጥን ርዒዳ ካብ ረብሓታታን ዕላማኣን ከም ዘይትእለ ኣፍሊጡ። በዚ ድማ ጉዳይ ምብራቓዊ ማእከላይ ባሕሪ ካብ ቀንዲ ጂኦፖለቲካዊ ረብሓታት ዝጠንቁ መተፋናኒ ነጥቢ ኣብ መንጎ ቱርክን ኤውሮጳዊ ሕብረትን ኮይኑ ንዝመጽእ ዓመት ክቕጽል ምዃኑ ገና ብኣግኡ ግሉጽ ኮይኑ ኣሎ። ናይ መወዳእታ ዜና። ኣብ ምብራቓዊ ወሰናስን ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ካብ ቁጽጽር ወጻኢ ብምዃን ናብ ማእከል መስሕብ በጻሕቲ ዝኾነ ከባቢታት ገጹ ብምልሓሙ ኣማኢት ነበርቲ ናይቲ ከባቢ ካብ ቤት ንብረቶም ክመዛበሉ ከም እተገደዱ ተቓሊሖም። እቲ ኣብ መፋርቕ ዝሓለፈ ወርሒ ጥቅምቲ ዘይሕጋዊ ንጥፈታት በጻሕቲ ዝጀመረ ባርዕ ብብርቱዕ ሙቐትን ደረቕ ንፋስን ተደፊኡ ልዕሊ 83,000 ሄክታር ከም ዝሃሞኸ ዝገለጹ ሰብ መዚ ሲቪላዊ ድሕነት ኣውስትራልያ፣ ኣብ ትሕቲ ቁጽጽር ንምውዓሉ ልዕሊ 100 ኣባላት ኣሃዱታት መጥፋእቲ ሓዊ ብመጥፋእቲ ሓዊ መካይን ነፈርትን ተደጊፎም ጻዕርታት የካይዱ ምህላዎም ኣረዲኦም። ኣብቲ ከባቢ ተኸሲቱ ዘሎ ልዕሊ 40 ዲግሪ ሰንቲግሬድ ዝበጽሕ ብርቱዕ ሙቐት ነቲ መስርሕ ኣጸንኪርዎ ከም ዘሎ እቶም ሰብ መዚ ብተወሳኺ ገሊጾም። ኣብ ኣውስትሬልያ ኣብ ዝሓለፈ ክረምቲ ዝተኸስተ ባርዕ ሓዊ ዘውረዶ ዕንወት ገና ስምብራቱ ከም ዘይሓወየ ዝገልጹ ጸብጻባት፣ እዚ ሓድሽ ባርዕ ኣብ ልዕሊ ሓምላይ ሽፋንን ህይወታዊ ብዙሕነትን እታ ሃገር ብቐሊል ዘይሓዊ ዕንወት ከየስዕብ እዮም ስግኣቶም ዝገልጹ። ቀንዲ ጠንቂ ናይዚ ኣብ ኣውስትሬልያ ብተኸታታሊ ዝኽሰት ዘሎ ሓደጋታት ባርዕ መሮር ተግባራት ወዲ ሰብን ክሊማዊ ለውጢ ዘስዓቦ ብርቱዕ ሙቐትን ምዃኑ እዮም ተመራመርቲ ስነ ኣከባቢ ዝገልጹ። ዝኸበርኩም ተዓዘብቲ፣ ዜና ፈጺምና ኣለና። ብሩኽ መዓልቲ።